سلام تايرسعكم كبرات تخاتاتلتي نلومي كما رستحي زي ما تيزلخو دما بزعبا قرم مدلاو طنسي ويكازي preconception preparation زبليو سلازي حانت غوالن سيتي نطنسي ابت دالولو انت عينت مدلاوات كتغبر الله زبل كرينا طنسي حدا كابت بحرياو تفطرو نا اديتاتنان احواتنا زتوها بصغاي طنسي شحقا تفطراو صغاي يكون حانت غوالن سيتي كطنس اب تحسبلو ويكا ابت دليل اوان قدم مدلاوات كدليا دما ناي قدن يخون تنسم وطان اب هيوت حانت غوالن سيتي حدا كابتي بهزبل غزيه اكو انت خونه حدا غزيه كن لعل عقمي كخون يخاليو سلازي نتنسي دلوتي اب تخونلو اوان كتمال يوم زلك نغرا دما الله ابزي يتقدماي نغر نفسخا باكلاون سنا امراون دلو مخانو اكو انت خونه نتنسي اب استدادخلو غزيه دما كاب حفشاو حكيم وي دما كاب سنا مولدان حكيمكي زدل مخري كترخبي تمراطي يخون اتستوهابك مخري دما اب غعزات انسخي دلونتن رئسه اعماننتن نخسمعكي كحجزك يخل قدمت انسس وهاب مخري نعخن نتزولد هصانن كاب زتفالاليو حرغاتات كتغدللو اتخل زتفالاليو منغدታት አለው ቀዳማይ مخري قدمت انسي ስድራቤት ክጅምር ወይ ከዓ ከተዕብድሉ መስኮንካ ምስ ወሃበክ ንከንጥዕና ወይ ድማ ስነ መወለዳን ቅድመ ጥንሲ ምኽሪ ቆፀራ መሓዝ አገዳሲ ኣብዚ ወላውን ቅድመ ሕጂ ጠኒስኪ እንታይ ነርኪ ወሃቢ አገልግሎት ጥዕና ንጥዕና ክግምግምን ዝኾነ ክእለ ዘለዎ ሓድሽ ሓደጋታት ክግምግም ይኽእል እዚ ድማ ቅድመ ምጥናስኪ ኣስታት 3 ወርሒ ኣቀዲምኪ ምኽሪ ምውሳድ ጽቡቕ ሓሳብ ክኸውን ይኽእል እዩ وهابك نكنتعنا أبوان مغرق قدمت انسي بوزح مدايات نتعناخن تعنا مسامتخن كحتك يخيلي نساتهم دما ولقاوي حكمناوي تاريخ بزعباخي زخونا نتنسخ خصقل زخيل حضور كنتات عنا كم حمام شكر لعول ساط دم وحد دم ألرجي وزتا دا أمسالو كهونو خلو نظام حمامات زياتهم بقولت انت مس بعلمويا كتزارب دما تمراص يخون كابو بزي فل دما بزعبا هلو كنتات عناخي اتوسد يوم مدهانيتات انتهاليوم مستنسد التاساسر وي كال ناي مطبحتي بسلا انتهاليكي تنسي كيدك زفلت انت خوينو زامسلو مس وهابك كنت عنا بقولت انت كتزاربي علكي سلازي قدمي متناسكي بزعبا زم ابلع على استقاسنايم اقدم كمفتحهم ابت مدبكي زلخنا يطنس غزي ازيو حغازي كلاي حكمناوي تاريخ سدرابيت وهابك نكنت عنا بزعبا جمجام حكمناوي تاريخ سدرابيت بفلاي دما ناي ادن ابون حتى كيخل እዚ ድማ ካብ ወለዲ ናብ ደቆም ክመሓላለፍ ዝኽእሉ ሕክምናዊ ኩነታት ንምፍላጥ ክሕግዘካ ይኽእል ኣብ ስድራቤትኪ ልዑል ጸቕጢ ደም ሕማም ሽኮር ናይ ኣእምሮ ስንክልናን ካልእን ስክፍታታት ጥዕና እንተሃልዮም ምስ ሓኪምኪ ተዘራረቢ ሳልሳይ ጀነቲክስ ወይዚ ብተወርሶ ዝሓልፉ ሕማማት ብዙሓት ጀነቲካዊ ጸገማት ብውርሻ ካብ ወለዲ ናብ ደቆም ክመሓላለፉ ይኽእሉ ንኣብነት ዋሕዲ ደም ኮይኑ ብሲክል ሰል ኣነሚያ ዝበሃል فايبرويد سيست وكأجلت نجار زاموسلو كخوني يخلو جل كابزم جينيتيكاو ጸጋማት ዘስዕቡ ነገራት ቅድሚት እንሲ በመርመራ ደም ክፍለጡ ስለ ዝኽእሉ ምስ ሓኪምኪ ቆፀራ ክህልወኪ ይምከር ራብዓይ ኩነታት ክታበት ወሃቢክ ንክጥዕና ብዛዕባ እወናዊ ኩነታት ክታበትኪ መዓስን ክንደይን ከም ዝወሰድኪ ክሓተኪ ይኽእል نابنت كم ناي بعر ريبيلا فنطاطا تيتانوس كمون كوفيد 19 زامسلو كتابات حتى كيخل اب غزي طنسي نظام كتابات موساد نطنسي وحس ايكونن مس توسدم دما طنسي اب منصال وي كا سنكلنا اب عشل كسعبو يخل يوم سلازي قدمي مطناسكي انت حدا ورحي اقدمكي نظام كتابات توسدم عليك مالتي ابزي بتوسخي بزعبا عمتاوي زوهاب كتابه غنفع موسادكي ኣብ ግዜ ጥንሲ ካብ ዝኽሰቱ ይኹኑ ኣብ ግዜ ወሊድ ውሕስ ዝኾነ ግዜ ክህልወኪ ይሕግዝ ካብዚ ብዘይፈለ ድማ ብዛዕባ ምቅላዕ ቫይረስ ከም በዓል ኮቪድ 19 እንተዳሃልዩ ምስ ወሃቢ ክንክን ጥዕና ምዝርራብ ኣገዳሲ እዩ ኣብ እዋን ጥንሲ ካብ ዝኾነ ቫይረስ ነፃ ምዃን ንኣደን ህፃንን ካብ ዝተፈላለዩ ሓደጋታት ይከላኸለሎም
ካልኦት ቅድሚ ጥንሲ ዝግበሩ መርመራታት ከም በዓል ዓይነት ደምካ ምፍላጥ ዝግበር መርመራ ካልእ ብፆታዊ ርክብ ክመሓላለፉ ዝኽእሉ ሕማማት ይኹኑ ናይ ርክስን ንምፍላጥ መርማራ ደም ምግባር የድሊ ናይ ርሕሚ ወይ ከዓ ማህፀን ወይ ከዓ ዚ ፐልቪክ ኤግዛሚኔሽን መርመራ ምግባር ናይ መንሽሮ ወይ ከዓ ዚ ካንሰር ዚ ፖፕ ስሚር ዝበሃል መርመራ ምግባር ክብደት ሰብነትካ ወይ ከዓ ናይ ኣካላትካ ጸቕጥደ ሙቐት ኣካላትካ ንምቁፅጻር ሓፈሻዊ ኣካላዊ መርመራታት ምግባር ድማ ተመራፂ እዞም ኣብ ላዕሊ ዝተቐስናይ ወይ ከዓ ክንዘራረብሎም ፀናሕና ቅድሚ ጥንሲ ምስ ሓኪም ብምዝርራብን መርመራ ደም ብምግባርን ክንዳለወሎም ዘለና ነገራት እዮም ካብዚ ቀፂልና ሓንቲ ጓል ኣንስተይቲ ከመይ ገይራ ንኣካላታ ንጥንሲ ተዳሉ ዝብል ክንርኢ ኢና ንጥንሲ ኣብ እትዳለወሉ ግዜ ኣብ ዝበለፀ ናይ ጥዕናዊ ኩነታት ከም ዘለኺ ከተረጋግፅ ኣለኪ እዚ ድማ ብዝተፈላለየ መንገድታት ክኸውን ይኽእል ቀዳማይ ኣልኮላዊ መስተ ምውጋድ ኣልኮላዊ መስተ ምስታይ ክትጠንሲ ኣብ እትደልየሉ እዋን ንፍርያምነትኪ ንደረጃ ሆርሞን ወርሓዊ ፅግያትኪ ክፀልዎ ይኽእል እዩ ኣብ እዋን ጥንሲ ኣልኮላዊ መስተ ምስታይ ኣብ ህፃን ከቢድ ፀገማት ከም ቅድመ ግዜ ምውላድን ናይ ዕሸል ምዕባል ዕሸል ፀገማትን ከስዕብ ይኽእል ካልኣይ ጥዑይ ኣመጋግባ ምዝውታር ቅድመ ጥንስን ኣብ ግዜ ጥንስን ሚዛናዊ ኣመጋግባ ምዝውታር ንሓፈሻዊ ጥዕናኽን ጥዕና ዕሸልን ኣዝዩ ኣገዳሲ እዩ ኣብዚ ከም ፍረታት ኣሕምልቲ ኣእካል ትሑት ስብሒ ዘለዎም ፀባ ቅብኣት ዘይብሉ ፕሮቲንን ኣዝዮም ተመረፅቲ እዮም ኣዝዮም ዝተመስርሑን ስብሒ ዘለዎምን ምግብታት ምውጋድ ኣብ መዓልቲ ካብ 1 ክሳብ 2 ኩባያ ዘይበዝሕ ካፌን ወይ ከዓ ቡን ምውሳድ ወይ ድማ እትወስድዮም ካፌን ምንካይ ተመራፂ እዩ ሳልሳይ ስሩዕ ኣካላዊ ምንቅስቓስ ቅድመ ጥንስን ኣብ እዋን ጥንስን ስሩዕ ኣካላዊ ምንቅስቓስ ክብደት ኣካላትካ ንምሕላውን ንጥዕና ዕሸልን ኣዝዩ ኣገዳሲ እዩ ልዑል ዓቐን ክብደት ዘለዎን ነፍሰ ጾራት ልዑል ጸቕጢ ደም ከም ሕማም ሽኮርን ዝኣመሰሉ ፀገማት ከጋጥመን ይኽእል ብኣንጻሩ ድማ ትሑት ክብደት ዘለዎን ነፍሰ ጾራት ትሑት ዝኾነ ክብደት ዘለዎም ዕሸላት ክወልዳ ይኽእላ ራብዓይ ሽጋራ ምትካኽ ምቁራፅ መፅናዕትታት ከም ዘመልክትዎ ካብ ሽጋራ ዘትክኻ ኣዴታት ዝውለዱ ህፃናት ኣብ ዘይ ግዜኦምን ትሑት ክብደትን ሒዞም ክውለዱን ብሃንደበታዊ ሞት ዕሸላት ወይ ዚ SIDS ናይ ሙማት ተኽእሎም ድማ ዝለዓለ ምዃኑ እዩ ኣብዚ ካብቲ ፓሲቭ ስሞኪንግ ዝበሃል ትኪ ካብ ኣብ ከባቢና ዝወፁ ተጓዳእቲ ትኪ እውን ክንጥንቀቕ ይግባአና ሓምሻይ ንሓደጋ ረኽሲ ምጉዳል ኣፀቢቖም ካብ ዘይበሰሉ ስጋን እንቋቑሖን ካብ ምምጋብ ምቁጣብ ብተወሳኺ ካብ ኩሉ ርክብን ምቅላዕን ቀልቀል እንስሳታት ብዝያዳ ድማ ናይ ከልብን ደማሙን ምውጋድ እዚ ድማ ጎዳእቲ ፅግዕተኛታት ወይ ከዓ ቫይረሳት ክህልዎም ስለ ዝኽእል ምቅርራብ ምስ በዓል ከልብን ድሙን ኣወግድ ኣእዳውና ብግቡእ ምሕፃብን ምስ ጉንፋዕ ዝሓመሙ ሰባት ድማ ሰላምታ ምውጋድ ሻድሻይ ቪታሚናት ምውሳድ ቅድሚ ሕርሲ ቪታሚን ወይ ከዓ መዓልታዊ 400 ማይክሮግራም ፎሊክ ኣሲድ ዘለዎ ቪታሚን ምውሳድ ጀምር ፎሊክ ኣሲድ ንሓደጋ ናይ ጉድለት ሓንጎልን ዓንዲ ሕቆን ዝኣመሰሉ ንምንካይ ይሕግዘና ዝኸበርኩም ተኸታተልትና እዚ እትቀንድን መሰረታውን ውላድ ንኽህልወና ወይ ድማ ንጥንሲ ድልዋት ኣብ እንኾነሉ እዋን ክንማልኦም ዘለና ነገራት እዮም እዚ ከዓ ንኩለን ደቂ ኣንስትዮ መጀመርታ ዝጠንሳን ኣቐዲመን እውን ወሊደን ወይ ከዓ ጠኒሰን ዝነበራ ዝምልከት እዩ ከምቲ ኣብ ላዕሊ ዝጠቐስክዎ ጥንሲ ሓደ ደስ ዝብል ባህላዊ ውህብቶ ኣዴታትናን ኣሕዋትናን እዩ ግን ከዓ ብዙሕ ፕሮሰስ ዝሓልፍን ልዑል ክንክን ዘድልየን እዩ ንሎሚ ሒዘያ ዝመጻኹ ነዚኣ ትመስል ኣብ ዝቕፅል ብኻልእ ፍሉይ ዝበለ ኣርእሲ ክሳብ እንራኸብ ሰላም ቀኒ